هذه إذاعة إرنا. علتاو زينا أب أوان كوينات إيرتران إثيوبيان نبرتهم استهجر إثيوبيان كملسلهم إحتلوا بفلاي ونن تجزان تكالاتن زنبرو إثيوبيان مسمول لعتي ناشعن 998 كبس مران كالوت كتماتاتن نبعدهم دحر من فناوم نبرتهم كم استهجر أيرسعن يخون امبر مزي أمونغو إيرتران إثيوبيان تجميرو زلو حدش ركب حيالو إثيوبيان استهجر جزاوتهم نبرتهم كملسلهم أب عد حلو نبزركب جزياو بيت صحبت بريزيدنت ترعانات مقرب يركبو أب كوابي ما يجهز زنبرة جزاوت نايتوم إثيوبيان ون كملسلهم كم زقل زقل حبريتا كبيت صحبت بريزيدنت كم زرخبو من شتات ريدي إيرنا أجنزيبهم زبس نايتي أبس مراست هاجر منبر أبايتي نتجادلتي زباو جنبار نبر توجين لوميو زركب تجادلتي زباو جنبار نبر بإثيوبيان نزونن جزاوت ترايزي كنا ترى إيرتراوان كنبروز تصنحو نايمن قست منبر أبايتون نتوم زيجاتات بمكلوات كم زورسو تسندو زركب حكيو سبسلطان منግስታት ኢትዮጵያን ሱዳንን ዝመጽእ ሰሙን ብዛዕባ ምልካት ዶብ ክዝትዩ ምዃኖም ሱዳን ትሪቡን ሓቢሩ ኣብቲ 23 ለካቲት ክካየድ ተወጢኑ ዘሎ ዘተ ሰበስልጣን ክልቲአን ሃገራት ብዘይካዚን ሓያሎ ዓመታት ዝሰሓብ ዘሎ ሰፊሕ ናይ ሕርሻ ከባቢታት ኣልፋሽጋ ኣብ ጉዳይ ዘይሕጋዊ ምስጋር ሰብን ኣጽዋርን እውን ክመያየጥዮም ኢትዮጵያ ብዶብ ሱዳን ዝኣቱ ዘሎ ዘይሕጋዊ ኣጽዋር ጸጥታዊ ስጋት ይፈጥረላ ከም ዘለያ ትገልጽ ሱዳን ንዱባታ ክትቆጻጸር እንተዘይክኢላ ምስተሃገር ዘሎ ዝምድና ክብታኽ ከም ዝኽእል መንግስቲ ኢትዮጵያ ምግላጽውን ይዝከር ርክብ ክልቲኦም ወገናት ክካየድ ምዃኑ ዘረጋገጸ ኣመሓዳሪ ናይቲ ምስ ኢትዮጵያ ዘሰሓሕብ ዘሎ ዞባ ሰናር ናይ ሱዳን ዓብደልከሪም ሙሳ ብዛዕባ ኩነታት እቶም ኣብቲ ዞባ ዝርከቡ ኢትዮጵያውያን እውን ኣካል ናይቲ ዘተ ምዃኑ ኣስሚሩሉ ዕላማት ዘተ ክኢላታት ክልቲአን ሃገራት ብምልዛብ ንዘሰሓሕብ ጉዳይ ዶብ ብናይ ሓባር ናይ ምምልካት ኮሚቴ ንምፍታሕ ምዃኑ ንኣምባሳደር ኢትዮጵያ ኣብ ሱዳን ኣቶ ሽፈራው ጃርሶ ብምጥቃስ እቲ ማዕከን ዜና ኣረዲኡ ሶማልን ኬንያን በዋንነት ኣብ ገማገም ህንዳዊ ውቅያኖስ ዝርከብ ሰፊሕ ከባቢታት ተሰሓሒበን መንግስቲ ኬንያ ኣብ ሞቃዲሾ ዝርከብ ኣምባሳደሩ ናብ ናይሮቢ ብምስሓብ ንኣምባሳደር ሶማል ከዓ ብህፁፅ ናብ ሞቃዲሾ ክኸይድ ከም ዘገደዶ ማዕከናት ዜና እቲ ሃገር ሓቢረን ዕላማኡ ብዛዕባ እቲ ብመንግስቲ ሶማል ዝተፈጸመ ሃንደበታውን ዘጣዕስን ዝበሎ ስጉምታት ንምዝራብ ምዃኑ ዝገልጽ መንግስቲ ኬንያ ብወገኑ ብዘይ ዝኾነ ምድላው ንኣምባሳደር ሶማል ኣብ ኬንያ ናብ ሞቃዲሾ ክብገስ ምግዳዱ ዘጣዕስ ስጉም ትኽብል መሊስሉ መንግስቲ ሶማል ኣብ ገማገም ህንዳዊ ውቅያኖስ ዝርከብ ልኡላዊ ኣካል ኬንያ ንሃገራውያን ትካላት ዕደናን ዳህሳስ ጋዝን ከም ዝፈቐደዩ መንግስቲ ኬንያ ዝኸስስ እንተኾነ መንግስቲ ሶማል ብሰንበት 17 ለካቲት ኣብ ዘውፅኦ መግለጺ ዋንነት ዘሰሓሕብ ከባቢታት ክሳብ ዝንጸር ሃገራውያን ትካላት ዕደና ናብቲ ቦታ ከኣትዋ ከም ዘይፈቐደ ኣነጺሩ ክልቲአን ጎረባብቲ ሃገራት በዋንነቲ ኣስታት 140 ኪሎ ሜትር ስፍሓት ዘለዎ ከባቢታት ገማግም ካብ ነዊሕ ክሰሓብ እኳ እንተጸንሓ ኩባንያታት ዕደና ኣብቲ ከባቢ ዳህሳስ ከካይዳ ካብ ዝጀምራሉ ኣብ 2014 ግና እቲ ምስሓብ እናገደደዩ መጺኡ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ዝተረፈ መደባትና ክትከታተሉ ብኽብሪ ንዕድመኩም ሰናይ ምክትታል ኤርትራን ከባቢኣን ኣብ ማዕከናት ዜና ዓለም سلام زخبركم تقاتلتي مدب إيرتران كبابيان كم يتغنيو تمال عربي جوجلة إيا تاسبريد مسحيالو قدايمن من السياتن إيرتراوين سنة باباوين نايم حزنتن دبلوماسن مرئيتن مكياد نإيتوبيا آتياس أب بهردار مرئيتا قريبا اتوم أستاد حمسا زخونو أرتيست أب بهردار أداما أواسان أديس آبان نإيرتراوي إيا تاوبهالي زنس أوارا موزيك أو مرئيت كقربو مخانومون تحبيريو ኣብቲ ዓቢ ሙዚቃዊ መደብ ከዓ ስሙይ ድምፃዊ በረኸት መንግስት ኣብ ኢንጂነር ኣስገዶም ዝርከብዎም ገዳይም ስነ ጥበባውያን ተጋደልትን መንእስያትን ክሳተፉ ምዃኖም እውን ተነጊሩሎ ድሮኳ ስእልታ ገያሽት ጉጅለ ኣብ መራኸቢ ብዙሃን ተጠቂዑስ ህዝቢ ዝተፈላለየ ርእቶታት ይህበሉሎ በዛ ኣጋጣሚ ዘንበኣር ተራ ስነ ጥበባውያን ሃገርና እንታይ ክኸውን ዝግብኦ ብዝብል ዛዕባ ክንዘራረቢና ምክትታልኩም ንዕድም
ኣብዚ እዋን እዚ ህዝብናን ሃገርናን ኣብ ከመይ ዝኣመሰለ ኩነታት ከም ዘለዉ ንማንም ሃገራዊ ጋህዲ ስለ ዝኾነ ሃለዋትና ንምብራህ ዝርዝር ሓተታ ኣይድልን እዩ ወጥሪ 20 ዓመት ዘዝለቐ ዕርቀ ሰላም ከምቲ ኣብ ኢትዮጵያ ዝተራእየ ምሕረትን ዕድገትን ዕርቅን ሕውነትን ኣብ ኤርትራና እሱራት ክፍትሑ ሃገራዊ ዕርቂ ኣሕዋት ተገይሩ መኣዲ ዘተ ክስራዕ ልዑል ትፅቢትን ሃንቀውታን ነይሩ ክሳብ ሕጂ ኸኣ ህዝቢ ንዓመታት ዝናፍቆ ፍቕርን ዕርቅን ክትግበር ሕልምታቱ ሰሚሩ ክርኢ ሃንቀው ይብላ ኣሎ ኣብዪ ኣሕመድ ንኣስመራ መጺኡ እቲ ብመድፍዕን ጠበንጃን ዘይጸዓድ ህዝቢ ኤርትራ ብፍቕሪ ተሳዒሩ ህዝቢ ኤርትራ ናይ ፍቕሪ ህዝቢ ስለ ዝኾነ ብፍቕሪ ተቐቢሉና ደጊም ሓጹር ጽርኢ ብፍቕሪ ፈሪስዩ ፍቕሪ ኩሉ ነገር እዩ ብፍቕሪ ዘይሰዓር ብፍቕሪ ዘይደንን ሓይሊ የሎን ምስ በለ ፕሬዚደንት ኢሳያስ እውን ቅዱስ ቅንኢ ኣሕዲሩ ነቶም ፖለቲካዊ ኣረኣያ ዝተፈሊዎ ኣብ ጎዳጉዲ ዝቐየዶም ኣርካናት ብጾቱን ጋዜጠኛታትን ኣሽሓት መንእስያትን ፈቲሑ ሙሉእ ሰላም ክገብሮ ትጽቢት ነይሩ ዋላ እኳ ክሳብ ሕጂ መዓፁ ኣብያተ ማእሰርቲ ኤርትራ እንተዘይተራሕወ ህዝቢ ኤርትራ ግና ተስፋ ኣይቆረፀን ክሳብ ሕጂ ሎሙዶ ጽባሕ ይትግበር ይኸውን እናበለ ሃንቀውትኡ ክሰምረሉ መዓልታት ይቆፅር ኣሎ ዕርቀ ሰላም ኮይኑ ምስ ተባሃለ ኸኣ ሰላም ናፊቖም ዝጸንሑ ድምፃውያን ስነ-ጥበበኛታትና ባንዴራ ኤርትራን ኢትዮጵያን እናንበልበሉ ምስሊ ኢሳያስን ኣብይን ዝተሳእሉ ካናቴራታት ተኸዲኖም ሰላም ኮይኑ ፍቕሪ ስዒሩ እናበሉ ኣዚሞም ግን እቲ ዝበሃግዎን ዝሓለምዎን ሃገራዊ ዕርቅን ዘተመኣዲ ኣሕዋትን ዘካተተ ሙሉእ ሰላም ስለ ዘይኮነ እቲ ዝተመነይዎ ሙሉእ ዕርቂ ክፍጸም እሞ ዜማታት ዕርቅን ፍቕርን ከንጐድግድዎ ይጽበዩ ኣለዉ እንተኾነ ትሕዝቶቲ ኣብ ጅዳን ርያድን ኣብ መንጎ ክልቲኦም መራሕቲ ዝተኻየደ ስምምዕ ብወግዕን ብዝርዝርን ንህዝቢ ስለ ዘይተገልጸ ኤርትራዊ ገና ጎቦ ልቡ ኮይኑ እንታይና ንኸውን ዘሎና እዚ ኩነታት ናበይ ገጹ ኢሉ ብጭንቂ ተዋጢሩ ይርከብ ኣብ ከምዚ ህሞትዮም እምበኣር 50 ልኡኻት ሰላም ሙዚቀኛታት መልእኽቲ ሰላም ሒዞም ናብ ኢትዮጵያ ምንቃሎም ተነጊሩ መገሻ እዞም ስነ ጥበባውያን እውን ካልእ ሕቶ ኣላዓኢሉሎ እዞም ኣብ ቃልሲ ናጽነት ልዑል እጃም ዝነበሮም ብስነ ጥበባዊ ስርሖምን ኣበርክቶምን ባህራት ዝብል ቅጽል ዝተዋህቦም ስሙያት ድምፃውያን በረኸት መንግስቲ ኣብን ኢንጂነር ኣስኮደምን ከመይ ዝርድኦም ኣብ ኤርትራ እቲ ህዝቢ ዝጽበዮ ናይ ብሓቂ ሰላም ኣሎ ድዩ ኢትዮጵያ ዝኳ እሱራቶም ፈቲሖም ኣብ ኤርትራን ወፃእን ኮይኖም ንስርዓት ይወደግ ብዕጥቂ ብረት ዝቃለስዎ ዝነበሩ ተቃወምቲ ውድባት ብዕርቀ ሰላም ንሃገር ዓዲሞም ናጽነት ሚድያን ሓሳብካ ምግላጽን ኣስፊሖም ኤርትራ ኸ እንታይ ገይራ ኣብ ኤርትራና ንልቢ ህዝቢ ዘረስርስ እንታይ ዝተገብረ ነገር ኣሎ ዝብል ሕቶ ኣብ እምሮ ኩሉ ዜጋ እንኮላይ ኣብዞም ልኡኻት ሰላም ኮይኖም መዝሙር ሰላም ክዝምሩ ዝተላእኩ ድምፃውያንን ስነ-ጥበበኛታትን ኣሎ ንምዃኑ ስነ-ጥበባዊ ማለት እንታይ ማለት ድዩ ሓደ ስነ-ጥበባዊ ኣብ ሓደ ሕብረተሰብ እንታይ ተራን ቦታን እዩ ዘለዎ ናይ ሎሚ ሓተታና ካብ ዘተኩረሉ ቀንዲ ዛዕባ እዩ ብዛዕባ ስነ-ጥበባውያን ቅድሚ ምዝራብና ስነ-ጥበብ እንታይ ማለት እዩ ብዝብል ክንጅምር ዝሓሸዩ ኣህዛብ ዓለምና ካብ ጥንቲ ኣትሒዞም ንዕለታዊ ኣነባብርኦም ማለት ንሓጎሶም ሓዘኖም ንወፅዖኦም ተስፍኦም ንብድሆኦም መኸትኦም ንገድሎም ጽንዓቶም ንተወፋይነቶም ጅግንነቶም ብዜማን ግጥምን ብደርፍን ሕደማን ብስእልን ቅብኣን ብቕርጻን ጽርበትን ኣቢሎም እዮም ዝገልጽዎ እዚ ኸኣዩ ስነ-ጥበብ ሕማቕ ኣጋጣሚ ኮይኑ ታሪክ ህዝቢ ኤርትራ ታሪክ ወፅዓን በደልን ታሪክ መግዛእትን ጎበጣን ታሪክ ቃልስን ተጋድሎን ታሪክ መኸተን መስዋእትን ታሪክ ዓፈናን ምልክን እዩ ኣብዚ ታሪካዊ መስርሕ እዚ ኸኣ ሃገራውያን ድምፃውያን ንኹነታትና ብግጥምን ጽሑፍን ብዜማን ቅኒትን ብማሰን ኣውሎን ብደርፍን መዝሙርን ብቕብኣን ቅርጻን ክገልጽዎ ጸኒሖም እዮም ዝተፈላለዩ ሊቃውንቲ ዓለም ከዓ ንስነ ጥበብ ካብ ልቢ ዝምንጩ ሓጎስን ሓዘንን ውሽጣዊ ምስሊ ሰባት ዘርኢ መስትያት ንመንነት ዝገልጽ መንነት ፍሉይ ትዕድልቲ ፍሉያት
ወዘተ ዝብል ብሓደ ማዕዶ ዝጥመር ብዙሕ መግለጺ ይህብሉ ንስነ ጥበባውያን ከዓ እሙን ልኡኽ ዓሽከር ስነ ጥበብ ኣገልጋሊ ኮምን ህዝብን ብማለት ይገልጽዎም እቲ ካብቲ ብዛዕባ ስነ ጥበባውያን ዝበሃል ካብ ባሕሪ ብጭልፋዩ ብሓጺሩ ስነ ጥበብ ምስ ምላድ ሕብረተሰብ ዝውለድ ምስ ግዜ እናማዕበለን እናዓምቖን ዝኸይድ ምስ ሃለዋት ሕብረተሰብ ዝወድቕ ዝትንስእ ዝሕይል ዝደክም ነገር እዩ ናብቲ ምሁራዊ ትንታንን ሓተታን ከይሰገርና ንስነ ጥበባውያን ሃገርና በብውልቅና በብሓደ እንተንቢብናዮም እኳ ስነ ጥበብን ስነ ጥበባውን እንታይ ማለት ምዃኑ ባህርያቶም ክነግረናዮ ምኽንያቱ ከም መስትያት ሕብረተሰብ ዝጸርን ከም ሕብረተሰብ ዝሰፍር ሚዛንን ስለዘየሎ ልክዕ ከምቶም ሊቃውንቲ ሓደ ስነ ጥበባዊ ዝበሃል ነቲ ኣብ መዓሙቕ ልቢ ህዝቡ ዘሎ ስምዒት ብዕምቆት አንቢቡ ብዝምስጥ ጥበብ ተመሊሱ ንህዝቡ ዝምግብ ፍጡር እዩ ክብሉ ዝገልጽዎ ንሕና እውን ንስነ ጥበባውያንና ናይ ገዛእ ርእስና መግለጽን ክብርን ኣሎና ንኣብነት ነቲ ኣብ 40ታትን 50ታትን ሽገይ ሃቡኒ ኣይተታሉኒ ብምባል ንህዝቢ ኤርትራ ዘጋጥሞ ዝነበረ መግዛእታዊ ግፍዕን ዓፈናን ብውርፁት ጥበብ ዝገለጸ ባህር ኣቶ ብርሃን ሰጊድ ፍሉይ ክብሪ ኣለዎ ህዝቢ ኤርትራ እታ ድሌትን ባህግን ህዝቢ እትገልጽ ዝነበረት ዜማ ኣብ ነፍሲ ወከፍ ቤት ኣትያ ነፍሲ ወከፍ ዜጋ ከም ኣካል መኸትኡ ንመግዛእቲ የዚማ ነይሩ ብዘሕለፈቶ መልእኽትን ጥበብን ከዓ ክሳብ ሕጂ ኣርማን ሰንደቕን ሙዚቃዊ መኸተ ህዝቢ ኤርትራ ኮይና ትዝከራላ ሽገይ ሃቡኒ እዚ ሕጂ ኣባል ልኡኽ ሰላም ኮይኑ ንኢትዮጵያ ጌሹ ዘሎ ድምፃዊ በረኸት መንግስቲ ኣብውን ኣብ ዕድሚኡ ትረኣየኒ ጎቦ ተኸዊላ መለይ ደሓንዶላ ኣተሓላፍ መገዲ እንተረኸብካያ መለይ ሰላም በለለይ ብምባል ንመንእሰያት ኣበራቢሩን ናብቲ ዳሕራይ ባዕሉ ዝተጸንበሮ ተጋድሎ ሒዞም ንናጽነቶም ክቃለሱ ኣተባቢዐን እዩ መኻይዱ ገዲም ድምፃዊ ኢንጂነር ኣስኮዶምን መሶበይ መሶብ ወርቂ ጻዕዳ ዝላኸዓ ሰማያዊት ድርቂ ብምባል ነታ ብቆጽሊ ኣውሊዕን ሰማያዊ ሕብርን እትውከል ብዓመፅ ዝወረደት ባንዴራ ህዝቢ ኤርትራ ንምግላጽ ደሪፉን ኣነቓቕሕን እዩ እሞ ሕጂ ድኣ እንታይ ተረኽበ እዚ ኩነታት ንኹሉ ሃገራዊ ምልክት ሕቶ ኮይኑዎ ኣሎ ገዲም ስነ ጥበባዊ ተጋዳላይ ሁሴን መሐመድ ዓሊ ንሙዚቃዊ መገሻታት ኢትዮጵያ ትማልሎምን ብርኢትኡ ብኸምዚ ዝስዕብ ይገልጾ እቲ ቀደም ምስ ሃገራውያን ድምፃውያን ንኣዲስ ኣበባ ክንገይሽን ከሎና ብዙሓት ኤርትራውያን ኣብ ዩኒቨርሲቲ ኣዲስ ኣበባ ይመሃሩ ስለ ዝነበሩ መልእኽቲ ህዝቢ ሒዝና ንኸይድ ነርና እቲ ሽዑ ንደርፎ ዝነበርና ደርፍታት ከዓ ንባህግን ስምዒትን ህዝቢ ዘንጸባርቕ እዩ ነይሩ ንኣብነት ኣቶ ብርሃም ሰጊድ ዓደ ዓዲ ጀጋኑ በዓል መንዮም ዝሃደውን ብምባል ነቲ ኣብ ልቢ ህዝቢ ኤርትራ ዝነበረ ስምዒት የንጸባርቕ ነይሩ ከምኡን ኣስላማይ ክስታናይ ወዲ ቆላ ደጋ ንምኽሪ ጸላኢ ኣይተሃቦ ዋጋ ከይትኸውን ዕዳጋ ዝብል ደርፊ ጸላኢ ንደቂ ሃገር ብዓሌትን ሃይማኖትን ከፋፊሉ ሃገር ንምጉባጥ ንዝነበሮ ጥሙሕን ህርፋንን ዝቃወምን ዘቃልዕን ነይሩ ተበርህ ተስፋውነይ እቲ ገዛና ዓብ ህድሞ ትዃን ቁንጪ መሊኦሞ ዝብል ደርፋን ኣብ ገዛይ ከይኣቱ ተኸልኪሉ ነይሩ ሕጂ ግን ኣብ ዓራተይ ተኸዲሙ ዝገበረ ገይሩ ኢላ እተዚሞን ነቲ ብስርዓት ሃይለ ስላሴ ዝተፈጸመ ዓመፀን ግህሰትን ዘንጸባርቕ ዓሚቕ መልእኽቲ ነይርዎ ኣልኣሚን ዓብደለጢፍ ሰብ ንኸብዱ ጥራይ ኣይኮነን ዝነብር ዝብል ሕልናን መንፈስን ደቂ ሰባት ዝኹሕኩሕ ደርፉ ንብዙሓት ዜጋታት ክልተ ሳዕ ክሓስቡን ነብሶም ክምርምሩን ይከብር ነይሩ በረኸት መንግስቲ ኣብ ወገኑ ሰማያዊ ታውሊዕ ቆጽሊ ተኸዲና ኣይንጠራጠርን እንዓኣሚና ብድሕሪ ገዛና ጽሩይ ማይ ነቲዓየ ማእከል ኣዳራሽና ፋኖስ ተወሊዓየ ደሃይኩም ሰሚዓ ብምባል ልቢ ሰብ ይትንክፍ ነይሩ ብሓጺሩ ደረፍትናን ገጠምትናን መስትያት ህዝቢ ብምዃን ድሌት ናጽነትን ሓድነትን ህዝቢ የንጸባርቑ ነይሮም ይብል ሁሴን መሐመድ ዓሊ እቶም ቀደም ካብ ኤርትራ ተበጊሶም ኣብ ኢትዮጵያ ኣብ ትምህርትን ስራሕን ዝነበረ መንእሰይ ሃገራዊ ፍቕሪ ዝሰብኩ ዝነበሩ ኣብ ልቢ ኩሉ ሃገራዊ ዝሰፈሩ ሃገራውያን ድምፃውያን ከም ኣብ ቀዳማዊ ሃይለ ስላሴ ቲያትር ሃገር ፍቅሪ ቲያትር ዝኣመሰላ ናይ ምርኢት ቦታታት መልእኽታቶም የመሓላልፉ ነይሮም እቲ 10ታት ዓመታት ዝገበረ ፍጻሜ
ንሑሴን መሐመድ ዓሊ ከም ዝሎሙ ኮይኑ ዝረአዮ እዞም ሕጂ መልእኽቲ ሰላም ሒዞም ናብ ኢትዮጵያ ዝነገዱ ድምፃውያን ሓድነትን ፍቕርን ክነግሩን ክሰብኩን ይከኣሎም ዶ ይኸውን ክብል ከዓ ነዚ ዝስዕብ ሕቶታት ይሰርዕ ስነ ጥበብ ኩነታት ብዘፍቀደልካ መጠን ካብ ልቢ ዝነቐለ ግሉፅን ምስጢርን መልእኽቲ ተመሓላልፈሉ ዓውድዩ ውሽጥኻ ከይተሓጎሰ መንፈስካ ከይረግአ ንኻልእ ከተሐጉስ ወይ እንጀራ ንኽትረክብ ኢልካ እተፍርዮ ፍረ ይኮነን ከምኡ እንተኾይኑ ተመሊስዩ ዝጐድኣካ እቲ ኣብ ስሳታት ትረኣየኒ ጎቦ ተኸዊላ መለይዳ ሓንዶላ ክብል ነታ መዓስ ምዃና ዘይፈልጣ ግን ውዒላ ሓዲራ ጋህድን እትኸውን ናጽነት ኤርትራ ዝደረፈ ድምፃዊ እቲ ኣብ ሰብዓታት መሶበይ መሶበይ መሶብ ወርቂ ጻዕዳ ዝኽዳና ሰማያዊ ደርቂ ብምባል ነታ ብዓሎቕ ዝፈረሰት ባንዴራ ኤርትራ ብውክልና ዝደረፈላ ዝነበረ ኢንጂነር ኣስገዶም ሕጂ ህዝቢ ኤርትራ ኣብ ዓብዪ ሸቕሎት ኣብ ቅልውላው ኣብ ዘለወሉ እዋን ንስርዓተ ምልኪ ወኪሉ ኣብ ኤርትራ ንዘየሎ ሰላም ክሰብኽ መረብ ምስጋሩ ኣብ ልቢ ህዝቢ ዝነበሮ ፍቕርን ኣኽብሮትን ኣብ ምልክት ሕቶ ከም ዘእትዎ ኣይጠራጥርን እዩ ድማ ይብል ምልውዋጥ ባህልን ልምድን ቅድሚ ሕጂ ዝነበረን ንብሕጂ እውን ዝህሉን እዩ ግን ከዓ ማዕረ ክብርን ቦታን ሒዝካ ኢኻ ትፍጽሞ ኤርትራውያን ኣብዚ እዋን እዚ ብሰንኪ ምልኪ ኣብ ኣዝዩ ሕማቕ እዋን ኢና ንርከብ ዘሎና እቲ ወጥሪ 20 ዓመት ዘዝለቐ ዕርቀ ሰላም ንኤርትራውያን ብወግዕን ብዕልን ስለ ዘይተገልጸ ኣብይን ኢሳያስን እንታይ ተሰማሚዖም ዝፈልጥ የሎን እቲ ልዕሊ 20,000 መንእስያት ዝወደቑሉ ዶባትና ከይተሓንጸጸ ድምፂ ህዝቢ ንስማዕ ቅዋም ይተግበር ሃገራዊ ምርጫ ይካየድ ስለ ዝበሉ ጥራሕ ብቓጻ ተኣሲሮም ዝተሰወሩ መራሕቲ ሰውራን ሃገርን ኣርካናት ከይተፈትሑ ሃለዋቶም ከይተነግረን ኣብ ኤርትራ ሰላም መጺኡ ሰላም ሰፊኑ ኢልካ ክትዛረብ ኣይከኣልን እዩ ኣብ ከም ዝህሞትን ሃለዋትን እምበኣርዮም እዞም ስነ ጥበባውያንና ንሰላም ክሰብኩ መረብ ሰጊሮም ንኢትዮጵያ ኣትዮም ዘለዉ ነዚ ኸኣዩ ድምፃዊ ሕሴን ንዓይ ኣብ ዘይዳስካ ምስዕሳዕ ኮይኑ ዝረኣየኒ ይብል ነቲ ኩነታት ብግቡእ ብምግምጋም ከዓ ስነ ጥበባዊ ምስ ህዝቡ እንተወጊንዩ ዘምሕረሉ ብምባል ብፅኦቱን እመዛንኡን ደጊሞም ነብሶም ክምርምሮ ይጽውዕ ኣብ ሓደ እዋን ንመሰላት ህዝቡ ዝቃለስ ዝነበረ ህቡብ ሃገራዊ ድምፃዊ ካልእ ሳዕ እንተስ ብረብሓ እንተስ ብፍትወት ነፍሲ ተሳዒሩ ኣገልጋሊ ምልክን ዓመፅን ክኸውን ክትርእዮ ስለ ዘስደምም እንታይ ወሪድዎ እንታዩ ዓሺርዎም እቶም ብውዑዕ ሃገራዊ ስምዒት ተደሪኾም ስምዒት ህዝቢ ዘበራብር ልዕሊ ተወንጫፊ ሃውናትን መዳፍዕን ጸላእ ኮይኑ ፕሮፓጋንዳ ዓፈና መግዛእቲ ዝሰዓረ መረዋሕ ድምፂ ሕጂ ምስሊ ምልኪ ዘቆናጁ ደርፍታት ክደርፉ ክትሰምዖም እንታዮም ኮይኖም ኢልካ ክትመራመርን መልሲ ናይ ሕቶታት ክደልን ግቡእ እዩ ሑሴን መሐመድ ዓሊ ንባዕለይ እውን መልሲ የብለይን ግን ክግምት ጥራሕ ዝኽእል ብምባል እቲ ሓጢኣት ንድምፃውያን ጥራሕ ዘይኮነ ንኹሉ ስነ ጥበባውን ንኹሉ እቲ ምእንቲ መሰል ህዝቡ ጠጠው ክብል ዝነበሮ ሃገራውን እዩ ሓላፍነት ዘሰክሞ ህዝብን ሃገርን ኣብ ስጋኣትን ሸቐሎትን እናሃለዉ ምስሊ ምልኪ ምቅንጃው ብታሪኽ እውን ዘሕትት እዩ ብምባል መልእኽቱ የመሓላለፍ ኤርትራውያን ልኡኻት ሰላም ኣብ ባህር ዳር ምስ ክልል ኣምሓራ ዘትዮም ብዝብል ኣርእስቲ ኣብ መርበብ ሓበሬታ ፋና ተጠቂዕሎ እቲ ዜና ሓላፊ ኮሚኒኬሽን ኣቶ ኣሰማሃኝ ኣስረስ ህዝቢ ኤርትራን ህዝቢ ኣምሓራን ጥቡቕ ዝምድና ዘለዎም ብታሪኽን ደምን ዝተዋሃዱ ዘይነጻጸሉ ኣህዛብ ምዃኖም ገሊጾም ንወዲ ጎጃም በላይ ዘለቀን ንኤርትራዊ ዘርኣይ ድረስን ብምጥቃስ ከዓ ህዝቢ ኣምሓራን ኤርትራውያንን ንባዕዳዊ መግዛእቲ ብምቅዋም ንናጽነት ጥንታዊ ሃገሮም ኢትዮጵያ ብሓባር ዝወደቑን ሓባራዊ ታሪኽ ዘለዎም ምዃኖም ኣብሪሁ ነዚ ተጀሚሩ ዘሎ ርክብ ንምድልዳል ከዓ ንኤርትራውያን ፍሉይ ክብሪ ዘለዎ ህዝቢ ኣምሓራ ኣብ ባህር ዳርን ደብረ ማርቆስን ድሕሪ 20 ዓመታት ንብረት ኤርትራውያን ናብ ዋናታቱ ከም ዝመለሰ ኣረዲኡ ኣምባሳደር ኣርኣያ ደስታ ከዓ ብወገኑ ዘበነ ኩናትን ምርሕሓቕን ፀሓይ ከም ዝወቕዖ ኣውሊ በኒኑ ኣብ ክንድኡ ፍቕርን ሕውነትን ዝዓሰሎ ጩራ ፀሓይ ከም ዝዓሰለን ናይ ፍስሓን ደስታን ዘመን ምምፅኡ ሓቢሩ ይብል እቲ ዜና
መቸም ጋዜጠኛ ናትናኤል ጥጋቡ ነቲ ዝተብሃለ ከምቲ ዝነበሮ ጸብጺብዎ እንተኾይኑ እቶም ቋንቋ ኣምሓርኛ ብዝግባእ ዝርድኦም ከም በረኸት መንግስቲ ኣብን ኢንጂነር ኣስጎዶምን ዝኣመሰሉ ንሃገራዊ ናጽነት መወዳእታ ዘይብሉ ፍርያት ዘበርከቱ ድምፃውያን ማይክሮፎን ሒዞም ደሪፎም እንተኾይኖም ንብዙሓት ኤርትራውያን ክገርመና ከደንጽወናን ከሰንብደናን እዩ። ሓላፊ ኮሚኒኬሽን ትክልል ኣሰማኝ ኣስረስ ህዝቢ ምሕራን ኤርትራውያንን ንባዕዳዊ መግዛእቲ ብምቋም ንናጽነት ጥንታዊት ኣደ ሃገሮም ኢትዮጵያ ብሓባር ዝወደቑ ሓበራዊ ታሪኽ ዘለዎም እዮም ምባሉ እንታይ መልእኽቲ ከመሓላለፍ ስለ ዝደለየ እዩ። ስለምንታዮም ዞም ኩሎም ንመግዛእቲ ሃይለ ስላሴን ደርግን ዝተቓለሱን ብኽብሪ ዝወደቑን ሃገራውያን ጀጋኑ ዘይጥቀሱን ዘይለዓሉን? ስለምንታይ ዘርኣይ ደረስ ከም ወኪል ጅግንነት ህዝቢ ኤርትራ ተጠቒሱ? እቶም ናጽነትን ሓርነትን ኤርትራን ልኡላውነታን ዝወደቑ ኣስታት 100,000 ሰማዕታት ከ ኤርትራ ብኸቢድ መስዋዕትን ዋጋን ዝመጸት ናይ ገዛእ ርእሳ ታሪኽን ክብርን ዘለዋ ሃገር ክነሳ ንናጽነታ ዝወደቑ ጀጋኑ ኣግሊልካ ብስም ዕርቀ ሰላም ንደመር ንጥንታዊት ኣደ ሃገሮም ኢትዮጵያ ዝወደቑ ጀጋኑ ኤርትራውያን ዝብል ጽውጽዋይ ምልዓል ህዝቢ ኤርትራ ኣብ ቅድሚኡ እንታይ ጽበዮ ከም ዘሎ ግሉጽ ኣብነት እዩ። በዝን ወዲ ኸምዝን ከኣዮም ኤርትራውያን ሃገራውያን ንድምፃውያኑ ኢገበይካ ባቡር ኣይ መንገድኹምን እዩ ብምባል ኣብ ዘይዳስኩም ኣይትሳዕስዑ፣ ዝተቓለስኩምሉ ክብሪ ኣይትሕስሩ። ፍቕርን ክብርን ስምን ዝናን ህዝብኻ ሒዝካዩ ዝብሎም ዘሎ። هذه إذاعة إرنا